መደብ ወሪ ወሪ ወሪ። ሓደ ናይ ወረ ኣመል ዘለዎ ሰብኣይሲ ጉድ ተረኺቡ፣ ጉድ ተረኺቡ እናበለ ናብ ሓደ ወላዲ ወረ ከብጽሕ ከደ። ሽዑ ነቲ ወላዲ፣ "ጓልካ ዓርኪ ለሚዳ" ኢሎማ። "ዋእ፣ ጓለይ ደኣ ገና ህጻን ጓል 11 ዓመት እንድያ ዘላ" በሎ። "ዋእ፣ ኣነስ ንሱ እንድዩ ዝገርመኒ ደሎ፣ ወረ ነቲ ዓርካ ሓቒፋቶ እያ ትዘውር" ኢሎማ። "ዋእ፣ ኣንታ ሰብኣይ ትጋገ ኣለኻ፣ ጓለይ እዚ ትብሎ ዘለኻ ኣይትፈልጦን እያ። እሞ ሰብ ከምኡ የውሪ ኣሎ፣ እንተዘይ ኣሚንካ ድማ ነታ ጸዊዕና ክንሓታ ንኽእል ኢና" በሎ። ሕራይ ተባሃሂሎም ነታ ጓል 11 ዓመት ቆልዓ ድማ ጸውዕዋ። "ዓርኪ ኣለኪ ድዩ?" "እወ ኣለኒ።" "ነቲ ዓርክኺ ድማ ሓቒፍክዮ ዲኺ ትዞሪ?" "እወ።" ኣቦኣ ዓቢዱ፣ "ካበይ ዝመጸ ዓርኪ እዩ ኸዚ?" "ዋእ፣ ኣታ ባባ፣ እቲ ዓርኪ ኸማን ባዕልኻ ኢኻ እኮ ገዚእካለይ።" "ኣነ?" "እወ፣ እቲ ኸማን ክጠቕመኪ ኢልካ ዝገዛእካለይ መጽሓፍ ንሱ እኮ እዩ ዓርከይ" ኢላ ልቡ መለሰቶ። እወ፣ መጽሓፍ እቲ እሙን ዓርኪ። ሰላምታ ኣይረሳዕናን ፍቱዋት ተኸታተልቲ መደብ ዋሪ። መደብና እምበኣር ከምቲ ልሙድ